ሰላም ስመይ ወሰን ሰገድ ሓጎሲ ኣብ ሃገረሽ ወደን እዮም ዘመን ቆዋምና ሰረት ፍትን ህላዊናን ከነተግብሮ ድማ ኢና ሃገራዊ ቆዋምና ከምዚ ይብል ምዕራፍ 3 መሰረታዊ መሰላትን ሓርነታትን ጉባትን አንቀጽ 14 ማዕርነት ኣብ ቅድሚ ሕጊ ንዑስ አንቀጽ 1 ኩሉ ሰብ ኣብ ቅድሚ ሕጊ ማዕረ ንዑስ አንቀጽ 2 አንጻር ዝኾነ ይኹን ሰብ ኣብ ዓሌት ኤትኒካዊ መበቆል ኣብ ሕብሪ ኣብ ጾታ ኣብ ቋንቋ ኣብ ሃይማኖት ኣብ ስንክልና ኣብ ዕድመ ኣብ ፖለቲካዊ ራእያ ወይ ኣብ ማሕበራውን ቁጠባውን ደረጃን ካልእ ዘይግበሮ ኣቑሑታትን ዝተመስረተ ኣድልዎ ኣይግበርን። ንዑስ አንቀጽ 3 ሃገራዊ ባይቶ ኣብ ሕብረተሰብ ዘሎ ዘይምዕርይነት ንምውጋድ ዝሕግዙ ሕግታት የውፅእ። ኣብ ኤርትራና ዘይቋማዊ ስርዓት ስለዘየድልየና እቲ ዘሎ ስርዓት ተኣልዩ ህዝባውን ቋማዊ መንግስቲ ክንተክል ይግባአና።